ፈንቅል ጩራ ሙሉእ ብርሃን ብዝብል ቴማ ብ12 ለካቲት ዝተኸፍተ መደባት ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ትማሊ ብልዑል ማዕርግ ተዛዚሙ ኣሎ። ነቲ ናይ ምዝዛም ስነ ስርዓት ዝተኸታተለ ወኪል ኤሪና ሄርሞን መኮነን ጸብጻብ ኣለዎ። ካብ 12 ክሳብ 15 ለካቲት ፈንቅል ጩራ ሙሉእ ብርሃን ኣብ ትሕቲ ዝብል ቴማ ክካየድ ዝቐነየ ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ትማሊ ኣብ ሰዓታት ድሕሪ ቀትሪ ኣብ ሲኔማ ስጋለት ብክብ ዝበለ ስነ ስርዓት ተዛዚሙ። ኣብቲ ናይ መዛዘሚ ስነ ስርዓት ኣቦ ወንበር ኮሚቴ በዓል ፈንቅል ኣቶ ክብሮም ዓንደሚካኤል ኣብ ዘስምዖ ቃል፣ እዚ ረዚን ታሪኽ ዝሓዘለ ፍጻሜ ኣብቲ ናጽነትና ንምምጻእ ኣብ ውሽጢ 30 ዓመታት ካብ ዝተኻየዱ ምርብራባትን ዝተሰርሑ ቅያታትን ዕምሪ መግዛእቲ ዘሕጸረ ወሳኒ ፍጻሜ ስለ ዝኾነ፣ ናብ ወለዶታት እናተሰጋገረ ንዘንት ዕለት ዝነብር ህያው ዝኽሪ ንምግባሩ ዝዓለመ ከም ዝነበረ ጠቒሱ፣ እቲ በዓል ብዝተገብረሉ ድሙቕ ጽምብል ማዕሪጉ ከም ዝቐነየ ንኹሎም ብዓይነትን ጉልበትን ገንዘብን ዝነጠፉ ትካላት መንግስትን ውልቀ ሰባትን ሞጊሱ። ቀጺሎም ኣቦ ወንበራት ባህሊ፣ ድኮና፣ ኣባይትን ኣዳራሽ ኤግዚቢሽንን ብዛዕባ ክቐርብ ዝቐነየ መደባት ኣመልኪቶም ኣብ ዘቕረብዎ ጸብጻብ፣ ሓያል ተወዳዳርነት ዝተራእየሉ፣ ንሃገራዊ ሓድነትና ዝኹልዕ፣ ንሓድሽ ወለዶ ዘውርስ፣ ብቑዕ ኣቕርቦት ጸጋታት ዝተንጸባረቐሉ ዓቢ ሃገራዊ ሰነድ ምንባሩ ገሊጾም። እቲ ስነ ስርዓት ብያታዊ ደርፍታት ንኡሳን ዞባታት ዓዶብሓ፣ ገልዓሎን ኣፍዓበትን ማዕሪጉ ከምስእ እንከሎ፣ ኣብ መወዳእታ ኣብቲ ክካየድ ዝቐነየ ንጥፈታት ጽምብል ዝኽሪ ኢዮቤልዩ ስርሒት ፈንቅል ተሳትፎኦም ንዘዕዘዙ ትካላት መንግስቲ፣ ዞባታትን ንኡሳን ዞባታትን ህያባትን ንዕዉታት ተወዳደርቲ ድማ ዝተዳለወሎም ሽልማት ካብ ኢድ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርግስ፣ ኣባላት ኤርትራዊ ማሕበረኮም ዞባ ሰሜናዊ ቀይሕ ባሕሪ ሱዳንን ካልኦትን ተቐቢሎም። ስርሒት ፈንቅል ንመግዛእታዊ ስርዓት ጸራሪጉ፣ ንባጽዕን ከባቢኣን ሓራ ዝገበረ፣ በሪ መላእ ሓርነት ኤርትራ ዘበሰረ፣ ኣብ 1990 ዝተረኽበ ዓወት ህዝባዊ ግንባር እዩ። እዚ ብራዊ ኢዮቤልዩ ክጽምበል ዝቐነየ ዝኽሪ ታሪኽ ሰኒዱ፣ ሕድሪ ኣሰኪሙ፣ ብውዕዉዕ መንፈስ ተዛዚሙ ኣሎ። ሄርሞን መኮነን ካብ ወደባዊት ከተማ ባጽዕ። ነመስግነካ ሄርሞን። ኤርትራውያን ነበርቲ ከተማታት ሮማን ቦሎኛ ኢጣልያን ዝኽሪ ብሩራዊ ኢዮቤል ስርሒት ፈንቅል ብክብ ዝበለ ማዕርግ ከም ዝጸንበሉ ካብቲ ቦታ ዝበጽሐና ሓበሬታ ኣመልኪቱ። ንሳቶም ፈንቅል ጩራ ሙሉእ ብርሃን ብዝብል ቴማ ኣብ ዝገበርዎ ምትእኽኻብ ዕምሪ መግዛእቲ ዘሕጸረ መስተንክራዊ ስርሒት ፈንቅል ክዝክሩ እንከለዉ ፍሉይ ሓበን ከም ዝስምዖም ገሊጾም። ከቢድ መስገደል ዝሰገረን ናይ ብሉጻት ዋጋ ዝሓተተን ቃልሲ ህዝቢ ኤርትራ ኣብ ውሽጡ ዘይተበርበረ ሃብታም ታሪኻዊ ውርሻን ዘይሕከኽ ተዘክሮን ሓቒፉ ከም ዘሎ ብምጥቃስ፣ ሕድሪ ሰማእታት ንምትግባር ከም ወትሩ ንመኸተን ልምዓት ሃገርን ድሉዋት ምህላዎም ኣረጋጊጾም። ገዲም ተጋዳላይ ሜጀር ጀነራል ኣሕመድ ዑመር መሓመድ ካካይ ብዝሓደሮ ሕማም ኣብ ሆስፒታል ሓይሊ ኣየርን ወጻእን ክእለይ ድሕሪ ምጽናሕ፣ ብቐዳም 14 ለካቲት 2015 ወጋሕታ ተሰዊኡ። ስነ ስርዓት ቀብሪ ሓርበኛ ሜጀር ጀነራል ኣሕመድ ካካይ ረቡዕ 18 ለካቲት ልክዕ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ገዲም ተጋዳላይ ሜጀር ጀነራል ኣሕመድ ዑመር መሓመድ ካካይ በዓል ሓዳርን ኣቦ ሓደ ውሉድን እዩ። ሚኒስትሪ ምክልኻል ብመስዋእቲ ሓርበኛ ሜጀር ጀነራል ኣሕመድ ካካይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን ጽንዓት ይሃብኩም ይብል። ህዝቢ ዝተማልአ ማሕበራዊ ኣገልግሎታት ንኽረክብ ምጥርናፍ ዓድታት ወሳኒ ረቋሒ ስለ ዝኾነ ብሰፊሑ ክስራሓሉ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣዘኻኺሮም። ኣቶ ዓሊ ነዚ ዘዘኻኸረ ብጨንፈር ሚኒስትሪ ጥዕና ዞባ ዓንሰባ ተወዲቡ ኣብ ንኡስ ዞባ ሓጋዝ ኣብ ዝተቓንዐ ዓውደ ዘተ እዩ። መንግስቲ ልምዓታዊ መደባት ንኽዕወት ብሓፈሻ፣ ጥዕና ዜጋታት ንምውሓስ ድማ ብፍላይ ሓያል ጻዕሪ ኣብ ምክያድ ከም ዝርከብ ዝሓበረ ኣቶ ዓሊ፣ ጥርናፈ ዘይብሉ ኣገባብ መንብሮ ቀረባት ማሕበራዊ ኣገልግሎት ንምርግጋጽ ኣብ ዝትግበር መደባት ዓንቃጺ ስለ ዝኾነ፣ ጥርናፈ ዓድታት ልዑል ኣቓልቦ ክወሃቦ ጸዊዑ። ንለውጥን ምዕባለን ዝግበር ቃልሲ መሰረቱ ጥዕና ምዃኑ ዝጠቐሰት ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ብወገና፣ ኣብቲ ንኡስ ዞባ ክረአ ዝጸንሐ ድሑር ባህሊ ዘስዕቦም ጎዳእቲ ልምድታት ንምውጋድ ክካየድ ዝጸንሐ ጎስጓሳት ጽቡቕ ውጽኢት ተረኺብዎ ከም ዘሎ ብምሕባር፣ እቲ ዝተርፍ ውህደትን ንቕሓትን ነበርቲ ኣበሪኽካ ረብሓ ህዝቢ ኣብ ዘረጋግጹ ልምዓታውን ትሕተ ቅርጻውን መደባት ምትኳር ከም ዝኾነ ኣነጺራ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ድማ፣ ኣፍልጦ ሕብረተሰብ ኣብ ተጠቃምነት ትካላት ጥዕና ንምዕባይን ናይ ባህሪ ለውጢ ንምምጻእን ብዕቱብ ይስራሓሉ ከም ዘሎ ብምምልካት፣ ተርእዮ ጎዳእቲ ልምድታት መርዓ ትሕቲ ዕድመን ንምውጋድ ምምሕዳር ንኡስ ዞባ ሓጋዝ ንዝወሰዶ ተበግሶ ብምምጓስ፣ ንቕሓት ህዝቢ ዝያዳ ንምዕባይ ጎስጓሳትን ኣስተምህሮታትን ብዝለዓለ ክድፋኣሉ ምዃኑ ኣረጋጊጹ። 80 ሚእታዊት ካብ ህዝቢ ንኡስ ዞባ ሓጋዝ መሰረታዊ ማሕበራዊ ኣገልግሎታት ንኽረክብ ከም እተጠርነፈ፣ እንተኾነ ግን ብሰንኪ ሕጽረት መጓዓዝያን ዘይምጥርናፍን ሸፈነ ክታበት ከምቲ ዝድለ ከም ዘይነበረ ካብ ክፍሊ ማሕበራዊ ኣገልግሎትን ጨንፈር ሚኒስትሪ ጥዕናን ናይቲ ንኡስ ዞባ ዝተረኽበ ሓበሬታ የነጽር። ዕብየት ዘርኢ ዘሎ ቁጽሪ ኣብ ትካል ጥዕና ግቡእ ክትትል ቅድምን ድሕርን ሕርሲ ዝገብራን ኣብ ትካላት ጥዕና ዝገላገላን ነፍሰ ጾራት መርኣያ ናይቲ እናዓበየ ዝኸይድ ዘሎ ንቕሓት ሕብረተሰብ ምዃኑ ኣብ መደበር ጥዕና ተክረሬት ንኡስ ዞባ ድገ ዝሰርሑ ሰብ ሞያ ጥዕና ገሊጾም። ነርስ ወልዳይ ሃይለን ነርስ ታደሰ ወልደ ገብርኤልን ኣብ ዝሃብዎ ሓበሬታ፣ ንቕሓት ሕብረተሰብ ኣብ ተጠቃምነት ትካል ጥዕና ክብ ብምባሉ መጠን ሞት ኣዴታትን ህጻናትን ከም ዘንቆልቆለ ኣብሪሆም። ተገልገልቲ ብወገኖም፣ ሳላቲ ኣብታ መደበር ጥዕና ዝረኽብዎ ዘለዉ ዝምስገን ሕክምናዊ ኣገልግሎትን ጥዕናዊ ኣስተምህሮታትን ንቕሓቶም ኣብ ተጠቃምነት ትካል ጥዕና እናዓበየ ከም ዝመጸ ጠቒሶም፣ ህላወ ናይታ መደበር ጥዕና ኣብ ምውሓስ ጥዕንኦም ልዑል ኣስተዋጽኦ ከም ዘለዎ ኣረዲኦም። ኣብታ መደበር ጥዕና ዝርከቡ ሞያውያን ንዝገብሩሎም ኣቀባብላን ሓልዮትን ዘመስገኑ እቶም ተገልገልቲ፣ ንዝበለጸ ውጽኢት ኣብታ መደበር ጥዕና ዘሎ ናይ መድሃኒት፣ ኣምቡላንስን ዓይኒ ምድርን ሕጽረት ክፍታሕ ተላብዮም። ኣብ መወዳእታ፣ ኣብታ ትካል ጥዕና ተዋዲዱ ዝነበረ መመንጨዊ ጸሓይ ጸዓት ስለ ዝተበላሸወ፣ ኣገልግሎት ኣቋሪጹ ከም ዘሎ፣ እዚ ድማ ንስርሖም ብኣሉታ ይጸልዎ ከም ዘሎ ዝሓበሩ እቶም ሰብ ሞያ፣ ቅልጡፍ ፍታሕ ክግበረሎም ኣተሓሳሲቦም። ተምሃሮ ብስነ ስርዓትን ክብርታት ሕብረተሰቦምን ተኾስኪሶም ንኽዓብዩ ተራ ወለዲ ክዓዝዝ ከም ዝግባእ ኣብ ዞባ ማእከል መምሃራን ቤት ትምህርቲ ኢረፋለ ምስ ወለዲ ኣብ ዝገበርዎ ርክብ መዘኻኸሪ ቀሪቦም። ኣብቲ ብ15 ለካቲት ዝተኻየደ ርክብ፣ መደባት ትምህርቲ ካብ ዘለዎ ንኽብርኽ ኩሉ መዳያዊ ተሳትፎ ወለዲ ክሕይል ይግባእ ዝበለ ርእሰ መምህር መባእታ ቤት ትምህርቲ ኢረፋለ መምህር በረኸት ገብረትንሳኤ፣ ርክብ ኣብያተ ትምህርትን ወለድን ኣብ መስርሕ ምምሃርን ምስትምሃርን ዘሎ ድኽመታት ንምእላይ ሓጋዚ ምዃኑ ጠቒሱ፣ ወለዲ ንዕላማን ረብሓን ትምህርቲ ዝግበር ዘሎ ጎስጓስ ብግቡእ ተረዲኦም ምትሕብባሮም ከዛይዱ ተላብዩ። ሓላፊ ስነ ምምህርና መምህር ሃይለ ካሕሳይ ብግድኡ፣ ነቶም ካብ መዘንኦም ዝደኸሙ ተምሃሮ ልዑል ኣተኩሮ ብምሃብ ከም ዝሕገዙ ክግበር ምዃኑ ብምሕባር፣ ተምሃሮ ኣብ ትምህርቶም ግቡእ ምክትታል ክገብሩ፣ ወለዲ ድማ ደቆም ምትብባዕ ምክትታልን ክገብሩ ኣዘኻኺሩ። ዝምድና ወለድን ቤት ትምህርትን ድልዱል ክኸውን መሰረታዊ ምዃኑ ዝጠቐሰ ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ሰሜናዊ ምብራቕ ኣስመራ መምህር ፍስሃየ ጸጋይ ብወገኑ፣ ኣብ ምርግጋጽ ብቕዓት ትምህርትን ምፍራይ ብቑዓት ተምሃሮን ውሁድ ዕማም ክካየድ ተማህጺኑ። ወለዲ ኣብ ዘቕረብዎ ርእይቶ፣ ብትምህርቲ ዝተሃንጸ ሕብረተሰብ ኣብ ምርግጋጽ ቁጠባዊ ዕቤት ልዑል ግደ ከም ዘለዎ ጠቒሶም፣ ኣብ ምዕዋት ንጥፈታት እታ ቤት ትምህርቲ ብዓቕሞም ከም ዘበርክቱ ኣረጋጊጾም። ኣብቲ ኣጋጣሚ ምትእትታው ቤት ንባብን ኮምፒተራትን ናይ መጻኢ መደባት ናይታ ቤት ትምህርቲ ምዃኑ ተሓቢሩ። ኣብ ዞባ ማእከል ዝነጥፍ ማሕበር ኣስባሕቲ ከብትን ኣቕረብቲ ስጋን ጽንዓት ውዳቤኡ ብምሕያል ንዕብየት ምህርቱ ኣበርቲዑ ይሰርሕ ከም ዘሎ ብ13 ለካቲት ኣብ ዘቃንዖ ጉባኤ ገሊጹ። ኣቦ ወንበር ናይቲ ማሕበር ቀሺ ሙሴ ሃይለ ኣብ ዘስምዖ ቃል፣ ማሕበር ኣብ 2012 ብዝገበሮ ኣወዳድባ ንዝበለጸ ምህርትን ኣገልግሎትን ብዝለዓለ ይነጥፍ ከም ዘሎ ብምጥቃስ፣ ኣብዚ ዓመት እዚ ምስ መሻርኽትን ኣካላት መንግስትን ብምትሕብባር ኣስባሕቲ ከብትን ኣቕረብቲ ስጋን ጸገማቶም ፍታሕ እናረኸበ ዘፍርይዎ ስጋ ብርትዓዊ ዋጋ ኣብ ረብሓ ህዝቢ ንኸውዕልዎ ማሕበር ልዑል ቆላሕታ ሂቡ ከም ዝሰርሓሉ ኣነጺሩ። ኣካያዲ ስራሕ ማሕበርን ተቖጻጻሪ ሕሳብን ኣብ ዘቕረብዎ ናይ 2 ዓመት ንጥፈታት ማሕበር ዘጠቓልል ጸብጻብ፣ ኣባላት ማሕበር ሕጽረታቶም በብመድረኹ እናማልኡ ቀረብ ስጋ ንምዕባይ ንዘካይድዎ ዘለዉ ጻዕሪ ብምምጓስ፣ ቀንዲ ማሕንቆ ኮይኑ ዘሎ ሕጽረት ምግቢ ንምፍታሕ ቦርድ እቲ ማሕበር ኣብ ቀጻሊ ርክባት ከም ዘሎ ኣብሪሆም። ጉባኤኛታት ኣብ ዝቐረበ ጸብጻብ ንጥፈታትን ምምሕያሽ ሕግታትን ድሕሪ ዘካየድዎ ክትዕ፣ ጉዳይ መግቢ እንስሳ ቅልጡፍ ፍታሕ ክናደየሉ ዝብልን ካልእ ርእይቶታትን ለበዋታትን ብምቕራብ፣ ኣቐዲማ ኣብ ስራሕ ዝጸንሐት ቦርድ ዳግማይ ን2 ዓመታት ከተገልግል መሪጾማ። ኣብ መወዳእታ፣ ኣብ ምምሕዳር ዞባ ማእከል ዋና ዳይረክተር ክፍሊ ሕርሻን መሬትን ኣቶ የማነ ኣባይ ኣብ ዘስምዖ ቃል፣ ማሕበር ጽንዓት ቀረብ ስጋን ውጽኢቱን ናይቲ ዞባ ናይ ምውሓስ ሓላፍነት ስለ ዘለዎ፣ ብሕጽረታት ከይተዓንቀፈ ብዝያዳ ጻዕሪ ምህርቱ ክብ ኣብ ምባል ብምዝኽኻር፣ ምምሕዳር ዞባ ማእከል ኣብ ጎኑ ኮይኑ ዘድሊ ሓገዛት ከም ዘበርክተሉ ኣረጋጊጹ።